ከይደ ኣለኹ ጸዊዓትና ዓደየ፣ ዓደየ። ክውንነት ናይ 60ታት ናይ 70ታት ደጊሙ ክምለስ ኣይክእልን እዩ ፈጺሙ። ኧረ ግደፉና ኣይተስሕቑና፣ ናትና በቃ ከምኡ እዩ። ዓለም ሰንዓፈ ዝበሃል ቦታ ይርኢ ኣለኹ። ጻጸ ጋጊዋስ ኢየሱስ ጌታ እዩ ክትብል ኣታ ሰማይ ዝሃገርኩም። ብጣዕሚ የሕዚንን እቲ ደርፊ። ንምንታይ? በዓልትና እውን ተኸባቢርና ባህልና ነኽብር እንተተባህለ እንታይ እዩ እቲ ጸገም? እዚ ሓሳዊ ወሽላኽ ዝኾነ ደርፊ ኣይደልን እየ ይብል ኣለኹ፣ እዚ ናተይ ርእይቶ እዩ። ፖለቲካዊ መኽሰብ ምእንታን ክትረኽቢ ካልእ ሰብ ተሞተ who cares about you? ወትሩ ኣብ ዕግርግርን ኲናትን ጽልእን ጥራይ ክነብሩ ዝመርጹ መራሕቲ ኣለዉና ብኽልቲኡ ወገን። ኣነ ወዲ 80 ዓመት ወንበር ኮፍ ክትብለስ ጓል 20 ዊልቸር ኮፍ ክብል። ሰላም ክሳብ ዝጽንቀቕ ዘለና ዕድል ኣብ ምጥቃም ግን። ኲናት ኣብ ዘለዎ መሬት ዝፈርስ እምበር ዝህነጽ ኣይንርእን ኢና። እሺ። ኣብየ ጎይታየ በሻሻ ዓድኻ ማእኸል ትግራይ። ድምፂ ፍሪ ደብረፅዮን ንብል ንኽእል ኢና፣ ፀገም የብሉን። ጥራሕ ተኣሰሩ። ድምፂ ክንኮነልኩም ኢና፣ ተኣሰሩ ዋላ እያ። ራያ ልዕለይ ልፈትዎ ሰብ የለን። ናይ ራያ ማሕበረሰብ ዓደይ ህዝበይ ጎነ እዩ። መግለፂ እዩ ሕማምካ። እሺ። ኤርትራ እኮ ሀገር ናት፣ አላገባትም። ሚስቱ አይደለችም ለኢሳያስ። ዓደይ ክኣቱ ጥራይ ስለ ዝደሊ፣ እሺ። ሃገር ክሸይጥ እየ ኢሉ ዝኣምን መንእሰይ እየ ዝርኢ ኣነ፣ መብዛሕትኡ ማለት እዩ። ሓሰውቲ ኮይኖም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ሰብ ጥዕና፣ ሰብ ሰላም፣ ሰብ ራህዋን ሰብ ቅሳነትን ኮይንኩም ኣብ ዝተፈላለየ ዓውደ ስራሕ ተዋፊርኩም ትሰርሑ ከም ዘለኹም በዓል ምሉእ ተስፋ እየ። እቲ ምንታይሲ ተስፋ ጽባሕ ማለት እዩ። Tomorrow is another day ኢሎም። ተተናዲድካ ሸለል። ምንታይ? ጽባሕ ካሊእ መዓልቲ ስለ ዝኾነ፣ ስለ ዝኾነ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር እንዲና፣ ግን ኣዝዮም ምቁራት ዝኾኑ ርእይቶታት ተጽሕፉ ኣለኹም፣ ክነንብብ ኢና። Let's go! ኤስ ፎርስ። እዋይ ሓፍተይ፣ ካብ መስተ እሞ እንታይ ይርከብ? ብርኽቲ ኣጆኺ ንቆልዓኺ ረኣዪ። ኣሃ፣ ትኽክል ማለት እዩ። ጓልኪ ረኣዪ ክብርትን ፍትውትን ሓፍቲ፣ ኣነ እውን ከምኡ እየ መኺረኪ። ጽባሕ ኸኣ ካሊእ ነገር እዩ። ኣጆኺ፣ ኣጆኺ። ክርህው እዩ ኢሉ ኤስ ፎርስ ላይክ፣ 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 ላይክ ኢሉ ማለት እዩ። ላይክ፣ ዮ ማን። The Joke Vibes ተመሳሳሊ ላይክ ኢሉኒ ኣሎ ማለት እዩ። ክቡራትን ፍቱዋትን ኣሕዋት ብጣዕሚ ደስ በሃሊ። ኣባዲ ዮናስ ማለት እዩ። ተጋሩ ንፉዓት እዮም፣ ብሩኻት እዮም። ውይ፣ ማች ላቭ፣ ማች ላቭ፣ ሪስፔክት ኢልና ኣለና ማለት እዩ። ሚልዮን ሰሎሞን፣ ኣጆኻ ኣብ ጎንኻ ኣለና ኤሪትሪያውያን። ዮ፣ ሚልዮን፣ ሽሕ፣ ትሪልዮን ገለገለ ኩንለይ ማለት እዩ። ወይ ከዓ ኩነለይ፣ ንኽልቲኦም ይኸውን ማለት እዩ። ሚልዮን፣ ሚልዮን ሃይሉ፣ ሚልዮን ሰሎሞን፣ መሚልዮን ሽኮራት እዮም ባይዘ። ጓል ትግራይ ነ 77 ቸ ላይክ፣ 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 ላይክ ኢልዎ። ዮው፣ ኤሪትሪያ R5W ኒውዝ፣ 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 ኒውዝ። ሰራዊት ብርጌድ ዝዓበዱ፣ እሺ፣ ግንባር ዓፋር ብሉተናንት ጀነራል በየነ ገረእግዚኣብሄር፣ ሜጀር ጀነራል ኪሮስ ኣስፍሃ፣ ከምኡ ድማ ብርጋዴር ጀነራል ሰልጠነ ግርማይ ተመሪሑ ሓሙሽተ ክፍላተ ሰራዊት ናይ ኤሪትሪያ ብምድምሳስ ናብ ዓሰብ ገጹ ተጠጊዑ። እዚኣ ገራሚት ዜና፣ እዚኣ ገራሚት ዜና ኢልካያ ምሽ? በቃ እዚ ኮይኑ ዜናና፣ እዚ ኮይኑ በቃ እዚ ኮይኑ መወዳእታና ማለት እዩ። ዜና ዓወት፣ ሰበር ዜና፣ ደርዒሞሞም፣ ቆርጢሞሞም፣ ሓምሺሾሞም። ኦ ማይ ጋድ፣ ኣይትካም ኢሉ። እስኪ ሓራይ፣ እንታይ እማ ክበሃል ኢልኩም ኢኹም? እንታይ እሞ ክበሃል? ቦብ ስማርት፣ ወልደኣብ ወልደማርያም፣ ወልደኣብ ወልደማርያም ከይንሰማማዕ ተሰማሚዕና ኣይበለን። እዛ ብህሎ ብሓደ ጆን ዌልዝል ዝበሃል እንግሊዛዊ ሃይማኖታዊ ኣቦ ምስ ሓደ መጻርርቱ ዝነበረ ኣቦ ኣብ ዝገበርዎ ናይ ሓድነት ርክብ እዩ ኣተንቢህዋ። ከምኡ መበሊኡ ድማ ሽሕ እኳ ኣብቶም ዘይስማዕምዕዎም ነጥብታት ከም ዘይስማዕምዑ እንተተስማዕምዑ ኣብ ካልእ ግን ተኸባቢሮም ክሰርሑ ከም ዝኾኑ ንምርግጋጽ እዩ። ምኽንያቱ እቶም ዘየሰማምዑ ነጥብታት ኣየሰማምዑናን እዮም ኢልና ንቕበሎም እሞ ኣብ ካሊእ ንሕበር ማለት እዩ። ንቀበሎም እሞ ኣብ ካሊእ ንሕበር ማለት እዩ። ወሪድዎ ወልወል ዘይወዓሎ ዘሊፉና ከይዱ ንትግርኛ ዘይሰማምዑ ፔንጤ ጋር እዮም ኢልዎም ኢልካ ዘረባ ልሙድ ዘንባል ባህሊ እዩ ይብለና ኣሎ ቦብ ስማርት ማለት እዩ። ስለዚ ከይንሰማማዕ ተሰማሚዕና ዝብል ዘረባስ ናቶም ኣይኮነን ይብል ኣሎ። ኣነ እውን ብእንግሊሽ ይፈልጦ እየ ማለት እዩ። We agree to disagree ዝበሃል ባይ ዘ ወይ። ስለዚ ከይንሰማማዕ ተሰማሚዕና መን እዩ ንቐደም ኢልዎ ማለት ናብ ምድሪ ሓበሻስ መን ኣምፂኡልና እቲ ዘረባ እንተኾይኑ I don't know እምበር we agree to disagree ይበሃል እዩ ማለት እዩ። I couldn't agree anymore ከምኡታት ገለ ምሽ ይበሃል ሓቂ። ብዝኾነ ናብ ናይ ሎማዓንቲ ቪድዮ ከዓ ክንሰግር ኢና። ኣዝዮም ፍልይ ፍልይ ምቅር ጥዕም ዝበሉ ቪድዮታት ኣለዉ። ምሳይ ጸኒሕኩም ክሳብ መወዳእታ ምሳብ ተኸታቲልኩም ድማ ማለት እዩ ርእይቶኹም ጸሓፉ ኢኹም። ሸረፈለው በሉ ኢኹም። Let's go. Welcome to Shidden Reacts One. ሓራይ እምበኣር ወርሒ ጥሪ ሸላሙነይ ከኣረይ ሸላሙነየ። እታ ወዲ ዋይ ደርፊ ድምፅኻ ስታያታ እቲ ቤዝ ገለ ዝበሃል ንዓይ ተፈጠረን ማለት እዩ። ክደርፍ ኣነ ብዙሕ ኣይኮነን። እንታይ እሞ ናይ ኣቦ ንመን ንሃቦ? እስኪ ናይ ኣቦ ዋን ንርኣዮም። ብዝኾነ ግን ደስ በሃሊ እዩ። ሎሚ ንትምርዐው ዘለኹም ማለት እዩ። ወርሒ ጥሪ ዘመንኩም ዘመነ ሰላም፣ ርሑስ ጋማ ይግበረልኩም። ናይ ኣብርሃምን ሳራን መርዓን ይግበረልኩም። ሎሚ ንዝተወለድኩም ከዓ ሃፒ በርዝደይ ኢለለኹ ማለት እዩ። ዮ ቀፂልና ኣለና። ትብፃሕ ናብ ሃዋርያ ጎጆ። ጎጆ መን እዩ? Who is ጎጆ by the way? ዓለም ሰንዓፈ ዝበሃል ቦታ ይርኢ ኣለኹ። እሺ። ዓደዩ። ናትካ ዓድኺ። ዓደዩ ሰንዓፍ ዓደይ ወዲ ሰንዑፈ ያኺ። ፕሮፌሰር ዓደ ኢላትስ ፕሮፌሰር you are። ስምዐኒ፣ ናትካ ዓድኹም ሰንዓፈ እዩ። እዋ። ካብ ሰንዓፈ ክመጽእ። ያይ። ኣለ ታልከ። Spiritual GPS, AKA Bazooka. Spiritual GPS. AI based GPS, AKA Bazooka ኢሉ also known as ማለት እዩ እኮ። በቃ AKA ካሊእ ከይመስለኩም ባይዘ። ኣታ ኣነ ግን ከመይ ኢኹም ድራማታት ገለ ትፃወቱ? ነውሩ እኮ እዩ ብቓል ኣምላኽ ክሳብ ክንድዚ። ኣነ ኣይ እስከ በል በቃ፣ እስከ በል በቃ ሕማቕ ተዛረቡኒ እንዲኹም ደሊኹም ማለት እዩ። ኣነ ከዓ ፈፂመ ይዛረብና። መነፀር ኢሎም እንታይ ዋላ ዓይኒ ዲኹም ዝረኣየኒ ዘሎ? እስከ ቀፅል። ግን ኣብ ስመጃና ዓብያስ ፃፀ ጋጊዋስ ኢየሱስ ጌታ እዩ ክትብል ኣታ ሰማይ ዝሃገርኩም። ኣቱም ስመጃና እንታይ ወሪድኩም? ሓፍቲ የብላን፣ ወዲ ሓወቦ የብላን፣ ወዲ የብላን። ስመጃና ፕሮቴስታንት ክትኮኑ፣ ፓሃይን ፕሮቴስታንት ክትኮኑ፣ ኣስመራ ከምኡ ክትኮኑ ሲ ብጣዕሚ እዩ ዝገርመኒ። ያው ፃፀ ክፃወተልኩም። ፃፀ፣ ፃፀ ዲኹም ዝበልኩም እምበር ፃፀ ቅሚጥ። ዝገርመኒ። እንተ ንኤፍሬም ኣማሩ ግን፣ እሺ። ኣማረ ግን ብዙሕ ምተዛረብኩ ኣነ ኣሕዋተይ። ብጣዕሚ የሕዚንን እቲ ደርፊ። ምንታይ? ህዝቢ ትግራይን ህዝቢ ኤርትራን ጽልኢ የብሉን። ሃልይዎ ኸ ኣይፈልጥን እዩ። ተባኢሱ ኸ ኣይፈልጥን እዩ። ሕጂ እውን ባእሲ የብሉን። ከም ባእሲ ዘለዎ ገይሮም ባዕሎም ይሰብክዎ። ሰላም ኢና ንደሊ ኢሎም ባዕሎም ይሰብክዎ። ኩሎም ከበሮ ሃረምቲ፣ ናይ ውግእ ከበሮ ሃረምቲ ባዕላቶም፣ ደለይቲ ሰላም ኮይኖም ዝዝምሩ ኸ ባዕላቶም፣ ካብ ባዕሎም ናብ ባዕሎም። ሓራ ሕጂ እንታይ እዩ ማለት እዩ? ማለት ይተኣለ ኢሉ ጽልኢ የብሉን ኣብቲ ሕብረተሰብ። እወ ጽልኢ የብሉን፣ ግን ፈጺሙ ምንም ዝበሃል ሽግር የለን ድዩ? ተዘይህሉ ደኣ ምኸድኩ ኣነ እውን ኣብ ኣስመራ ዓሳ ምጋበዘኒ እጂ ነሽነሽ ማለት እዩ። ዩቲዩበር ምስ ዩቲዩበር እዩ ዝውዕል። ሓራይ ነሽነሽ እውን ዓሳ ገለ ምጋበዘኒ፣ ኣነ ከዓ ንመቐለ ጸዊዐ ዝኾነ ምጋበዝኩ። ኤኒዌይስ ነገርስ ኣሎ፣ ክፍተት ኣሎ። እቲ ሓቂ ንሱ እንድዩ ማለት ንምንታይ እንዳኸዳዕናዮ ንኸይድ? እቲ ሽግር ከዓ እኮ እንታይ ማለት እዩ? እቲ ጸገማትና ተዘይተዛሪብናሉ ክፍታሕ ናይ ምኽኣል ዕድላቱ ብጣዕሚ ኣዝዮም ጸበብቲ እዮም። ክንዛረበሉ ክንክእል ኣለና። እቲ ተፈጠረ ሽግር እዚ፣ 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 እዚ ተፈጢሩ ኢልና ክንዛረብ ክንክእል ኣለና። ከም ሓቀኛ ዝኾነ ነገር ማለት እዩ። ካብኡ ከዓ ብኣውርኡ ኣብዛ ይተኣለ ዝረኣኽያ እንድሕር እታ ደርፊ ርኢኽያ ኮይንክሲ ብዙሓት ሰባት ክትንትንዋ እንተለዋ ኣነ ብወገነይ ማለት እዩ ኣይተስማዕማዕኩላን እንድየ። ዋላ እቲ ናይቲ ዳንወድ መምህር ዝሃባ ህየሳ ንባዕሉ፣ ቁርኣኑ ቀሪኡ ማለት እዩ፣ ወይ ከዓ ቁርባን፣ ገድለ ድርሳኑ ኣንቢቡ ንፈጣሪ ተኣማሚኑ ዝነብር ህዝቢ እዚ ሽግር እዚ ንምንታይ ወረዶ ኢሎም ተዛሪቦም። ኣብ ማእኸል እስላምን ክርስትያንን ኣይኮነን ዘሎ እቲ ዘረባ፣ ኣብ ማእኸል ክልቲኡ ትግርኛ ሕብረተሰባት እዩ ዘሎ እቲ ባእሲ። ፖለቲካዊ ባእሲ እዩ፣ ሃይማኖታዊ ባእሲ ይፈላለየናን እንዲ ዝብል ዘሎ። ንሳቶም ግን ከም ዝብልዎ ዘለዉ ተኾይኑ ሃይማኖትና ከከም ሃይማኖትና ተኸባቢሩ ተሰማሚዕና፣ ሃይማኖትና ኣኽቢርና፣ ሃይማኖት ካልኦት እውን ኣኽቢርናን ክኸብሩን ጌርና፣ ክነኽብረሉ መዳይ ኮነ እምነት ኣምሊኽና ማለት ኣይኮነን። ኣኽቢርና፣ ኣኽብሮት ሂብና፣ ምቹዋል ሪስፔክት ሂብና፣ ከምኡ ድማ ማለት እዩ እቲ ሕብረተሰብና ዝተፈላለዩ ኣመጻጽኣ ባህልታት ኣለዎ እንዲዮም፣ ወናኒ ስልጣነ እዩ። ቅድም ኢሉ ሲ፣ ቅድም ኢሉ ማለት እዩ ኣብቲ ናይ መጀመርታ ከባቢ ናይ ህጅራ መንገድታት ብምልኦም እንድሕር ዳኣ ርኢናዮም፣ እቶም ሰባት ሲ በቲ መንገዲ ህጅራ ተጓዒዞም ክመጹ እንተለዉ ኣብ ኣኽሱም እዮም ዓሪፎም። ስለዚ ካብኡ እንድሓር ጀሚሩ ናይ ሃይማኖት ኣፈላላይ ካልኦት ካልኦት ዋላ ኣይንበሩ በቲ ናይ ቀደም ዝነበረ ሕብረተሰብ፣ ምኽንያቱ ንሱ ንሃይማኖትን ንኻሊኡን እሙን ስለ ዝነበረ ከይፍጠሩ፣ ንሱ እውን ኣኽቢርና ነንባዕልትና እውን ተኸባቢርና ባህልና ነኽብር እንተተባህለ እንታይ እዩ ጸገም? ንኤፍሬም ከምዚ ኢለ ጸሊኤዮ፣ ንኤፍሬም ከምዚ ኢለ እንታይ እዩ ዝበሃል ኢለዮ፣ ሰላም ከምኡ ክንብል የብልናን፣ ባእሲ የብሉን እቲ ህዝቢ። ዋ፣ ተዘየብሉ ተኾይኑ ሱቕ ደይትብልን እሞ ተወሰኸ። ቃልስና እዩ እኮ ጀጇ፣ ቃልስና እዩ። ኦኬ፣ ስለዚ ቃልስና ተኾንኪ ክነግረኪ፣ ንሕና ሓደ ትግራዋይ ኣብዚ ሰዓት እዚ እዋናዊ ዝኾነ መፍትሒ ዘምፅእ ደርፊ ኢና ንደሊ ዘለና እምበረይ፣ እዚ ሓሳዊ ወሽላኽ ዝኾነ ደርፊ ኣይደልን እየ ይብል ኣለኹ። እዚ ናተይ ርእይቶ እዩ። ንፖለቲከኛታት እንድሕር ንነግሮም ኮይና ስጋ ኣፍንጮም፣ who you think you are? ሓደ ፍሉጥ እየ ትብል ደራፋይ ግን ወሽለኽለኽን ክተቃጥረን ተርእየካ ክልምፀካ እየ። ከምቲ ኣፍ ኣለኒ ኢልካ ትወፅእ ዘለኻ ክትልመፅ ኢኻ ኣብዚ ይብለካ ኣለኹ። ትልመፂ ካብዚ ክልምፀካ እየ። መን ለማፂት ገይርክ በጃኺ ንስኺ ንዕስከ? ዋዕ፣ ኣይ መዓት እግዚኣብሄር ኣቱም ሰብ። ሱቕ ኢልካ ተሰሚዕኻዮ እቲ ሕብረተሰብ ገለገሊኡ ማለት እዩ። ከምዚ ሃይ በሃሊ ዘየለ፣ ደስ ዝበለካ ተተዛረበካ ዋላ ሽግር ዘየለ ገለ ኣምሲሉ ከርኢ ይፍትን ማለት እዩ። ኖ፣ ከምኡ እኮ ኣይኮነን። እቲ ሕብረተሰብና ልቢ እዩ ዘለዎ። ልቢ ማለት ከዓ ልቡና እንድሕር ኣልይዎ ሓደ ሰብ ልቢ ኣዕብዩ ኣይዛረብን፣ ንኻልኦት ሰባት ኣይነቅፍን። እንታይ ደኣ ኣነ ከበርክታ ዘለኒ ከበርክት እንዳበለ እዩ ዝውዕል ማለት እዩ። ሕጂ ንስኺ ትውሽልኽ ገለገለ ትብል። እንታይ መፍትሒ ዲኹም ወደሊኺ ንስኺ? ስነ ጥበባዊ ንሱ እዩ ክገብር ዘለዎ። ኣስመራ እንተዘይኣትየ መንደላይ ይድኩዕ፣ ከምዚ ይገብር፣ ገለ እንዳተባሃለ ዝድረፍ ነበረ ደርፊ ኣሐጒስኪ፣ ንሱ ከም ለውጢ ቆጺርክዮ፣ እሂ ናይ ለውጢ ሃዋርያ ምዃኑ እዩ እዚ፣ ከምኡ ቆጺርክዮስ፣ ጽልኢ ካባና ዝደለየ ይተኣለ፣ ተዓሪቕና ንንበር ዝበለ እንታይ ኮይኑኪ ማለት እዩ? ደስ የበለልክን፣ ኣይተዋሕጠክን። ስለዚ ንስኽስ እንታይ እዩ ዘለኪ ማለት እዩ? ከምቲ ናተይ ዝርድአኒ ዘሎ፣ ፖለቲካዊ መኽሰብ ምእንታን ክትረኽቢ ካልእ ሰብ ተሞተ፣ who cares about you፣ ገለ ኢሉ፣ who you think you are፣ ገለ ገለ ትብለና። ክንዲ ገለ ትኾን ሰበይቲ ኣብዚ ማለት እዩ። እንታይ እሞ እየ ክብል? ከተጻረፉና ክንገድፎ ኢና። እስከ ንስኻ ከ መንእሰይ፣ ደሓን ዲኻ? ልቢ ተሊእካ እስኪ ጥዕይቲ ዘረባ ተዛረብ። እንታይ እሞ ግበር? ብኽልቲኡ ወገን ኣብ ሰላምን ፍቕርን ክነብሩ ዘይክእሉ፣ ወትሩ ኣብ ዕግርግርን ኲናትን ጽልእን ጥራይ ክነብሩ ዝመርጹ መራሕቲ ኣለዉና፣ ብኽልቲኡ ወገን። ልክዕ ከምዚ ዓሳ ካብ ባሕሪ ወጺኡ ክነብር ዘይክእል፣ ንሶም ከኣ ስልጣኖም ንምንዋሕ ኩሉ ግዜ ኣብ ኲናትን ዕግርግርን ጥራይ ክነብሩ እዮም ዝመርጹ። ወዮ ደኣ ረሳዕቲ ኢና እምበር፣ እስከ ንድሕሪት ንመለስ። ቅድሚ ሕጂ ወያነን ሻዕብያን ኮይኖም ብሓንሳብ ንደርጊ ኣጥፊኦም። ሕጅስ በቃ ሰላም ኮይኑ፣ ኲናትን ወረ ኲናትን ኣብቂዑ ሓሊፍልና እንዳበለ ኩሎ እቲ ህዝቢ ከኣኒ ድሕሪ ቁሩብ ዓመታት ከኣ ወያነ ምስ ኢትዮጵያ ሙሉእ ኮይኑ ምሳና ተዋጊኡ። ሕጂ እዚ ናይ ትማሊ ተዘክሮ፣ ናይ ቅድሚ 3 ዓመት ተዘክሮ ከኣ ንሕና ምስ ኢትዮጵያ ኮይንና ምስ ትግራይ ተዋጊእና። ዋ፣ ከምቲ ዝበልኩኹም ዕርቂ ዝጸልእ ኣብ ዕግርግር ዝነብር ሰብ ጥራይ እዩ። ግን ናይ ብሓቂ እዚ ዕርቂ እዚ ካብ ልቢ ዝተበገሰን ንህዝብታት ክልቲኡ ሃገራት ከርብሕ ዝኽእልን ድዩ? ወይስ ከምቲ ትማሊ ዝገበርዎ ሕጂ ከኣ ብሓንሳብ ኮይኖም ደም መንእሰያትና እንዳገበሩ ንኣብይ ኣሕመድ ንምዕናው እዮም ክወፍሩ? ንሱ እዩ እቲ ሪዝናት ንኣብይ ኣሕመድ ምዕናው ድዩ ገለገለ ድዩ ዘይኮነ፣ ብስሩ ተዕንዎ ሰብ የብልካን ሕጂ ኣብዚ ሰዓት እዚ። ባይዘወይ ንባዕልትና ኢና ክንጎድእ ዓርስና ማለት እዩ። ተዘይምእታው እዩ፣ ዘይምእታው እዩ በቃ እቲ ዝሓሸ መማረፂ። ካሊእ ነገር የብሉን። ምጅማር ዝበሃል ካሊእ ካሊእ እዚኦም ጉዳያት እዚኦም ስሆታት እዮም፣ ጠንቅታት እዮም። ሳዕቤኖም ካሊእ ድኽነት፣ ጥሜት፣ ድሕረት፣ ናይ ትውልዲ ክፍተት፣ ስራሕ ምስኣን፣ ዘይምምሃር፣ ደንቂርካ ምንባር፣ ሕክምና ኣቕርቦት ምስኣን፣ እዚ እዩ ሳዕቤኑ። ካብዚ ውግእ ወዲ ኹናት ገለ ዝበሃል ነገር፣ ሃፍቲ፣ ምዕባለ፣ ፎቕ ገለ፣ ከምኡ ኢልካ ትቆጽር ሰብ እንተለኻ፣ ሕሰቦ እስኪ። ዲሞሊሽ እዩ ዝኸውን፣ ይፈርስ እምበር ይህነጽ በቲ ሽዑ ግዜ። ብኸመይ ዓይነት ምልከታ፣ ብኸመይ ዓይነት ትዕዝብቲ፣ ኣበየናይ ሓቂ ኢኻ ከምኡ ርኢኻ ትፈልጥ? የለን። ሓሶት እዩ። ሓፍተይ እውን እንተኾነ ከምኡ ርኢኺ ኣይትፈልጥን ኢኺ ማለት እዩ። ኲናት ኣብ ዘለዎ መሬት ዝፈርስ እምበር ዝህነጽ ኣይንርእን ኢና። ብተፈጥሮኡ ድማ እቲ ኲናት ዝበሃል ነገር እንተፍርስ እምበር ኣብ ሓንቲ ህንጻ ዝኾነ ነገር እንትውስኽ ኣይትርእዩን። ኣብ ሓደ ዝኾነ ኢንዳስትሪ ዝኾነ ነገር ትተክል ኣይትርእይዎን ኢኹም። እንተፍርስ እዩ ዝረአ። በቃ መዕነዊ እዩ። ስለዚ ካብዚ ጥቕሚ ዝበሃል ነገር ኣሎ እዩ ክረክብ እየ ኢሉ ዝሓስብ ሰብ ተሊኡ ከ እንታይ ኢና ንገብሮ? ንሕና ንነግር፣ ዝዓቕምና ንነግር ማለት እዩ። ንኻሊእ ሰብ እውን ነመሓላልፍ። ንሕና መጀመርታ ደለይቲ ሰላም ንኹን፣ ንሕና ሰላም ንደሊ። ነቲ ክመጽእ እየ ዝብል እውን፣ ነቲ ክኸይድ እየ ዝብል እውን ንሕና ንነግር። ዓቕሚ እንተለና ነትርፎ፣ ዓቕሚ ዘይብልና እንድሕር ኮይኑ ግን ኣይተርፍን ማለት እዩ። ብኣና ዓቕሚ ስለ ዘይኮነ፣ ኣትሊስት ግን ኢድካ ሓዊስካ ናብ ካሊእ ጨምለቕለቕ ምእታው ኣድላይ ኣይኮነን። ሶ ዋጋ የብሉን። ንእስቲ። 80 ዓመት ኩሉ ደቂ 20 ዓመት ክንሞት፣ ልወንበር ልስልጣን ኢልና ክንሞት፣ ሕዚ ውግእ ክኽፈት ከምኡ ድኩም ትደለኹም? ኣነ ወዲ 80 ዓመት ወንበር ኮፍ ክትብለስ ጓል 20 ዊልቸር ኮፍ ክብል፣ ደቂ 20 ዊልቸር ኮፍ ክንብል ከይትሓስቡ። ሎሚ ኮነ ጽባሕ ንሰላም ኢና ንዝምር። ብውግእ ዝፍታሕ ነገር የለይ። ሕዚ እውን ንዓረር ኣይተወለድናይ። ሰላማዊ መንገዲ እዩ ለኣና ለድልየና። ንህዝቢ ትግራይ ለድልዮ ሰላም እዩ። ገገሊኦም ኲናት ዝፅውዕሎም መድረኻት እዮም። ከምቲ ዝበሃል ዘሎ ኖ ክበሃል ክእል ኣሎ። ብሓንቲ መግለፂ ህዝብና ከመይ ከም ዝተናግዐ ርኢኹም። ኣብዚ ደው ክንብል ንኽእል ኣለና። ኣብ ልዕሌና ዝመፅእ ኲናት ብጅግንነት ክንምክት ምንም ዘጠራጥር ነገር የለን። ብሓድነት ክንምክት ኣለና። ሰላም ክሳብ ዝፅንቀቕ ዘለና ዕድል ኣብ ምጥቃም ግን ብደንቢ ክንሰርሐሉ ዝግባእ እዩ። ክደርፈሉ እየ ዳ ኣብይ። እሺ። ኣብየ ጎይታየ በሻሻ ዓድኻ ማእኸል ትግራይ እልልልልልልል ስቕ ኢለ በቃ ሰፍ ዲፕሎማሲ ሃማያ እኒሃ ጉዳይ ክደርፍ እየ። እሺ። ኣብየ ጎይታየ በሻሻ ዓድኻ ማእኸል ትግራይ፣ በሻሻ ገብረያ ዶ ይብለና እዩ መቐለ። ኣብየ ጎይታየ በሻሻ ዓድኻ ማእኸል ትግራይ ኩልና ኣይኻ እዩ እወላል ናይ ዲና እወላኻ ኢልና ስቕ ኢለ ባዕለይ ግጥሚ ፅሕፍ ኣለኹ። ኣብ ድላኹም ፅሑፍ ጉዳይ አይደለም ኣነ እዚኣ። ገብረጽዮን፣ እስርቤት ሕማቕ ድያ? ሕራይ ንወርድ፣ ንወርድ፣ ጸገም የለይ፣ ክንወርድ። ግን ክትኣስሩና ኢኹም፣ ክትኣስሩና ኢኹም። ትእሰርዎ። ንምንታይ መስዋእቲ ንኸፍለልካ ኢና ትብሎ ኣለኻ ንህዝቢ ትግራይ? ኽፈለሉ መስዋእቲ፣ ተኣሰር። ዋላ ድምፂ ንኾነካ ኢና ድሓር። ዳሕራይ ድምፂ ንኾነኩም ኢና። ናይ ማነይ ፍትሕዎም። ድምፂ ፍሪ ደብረጽዮን ንብል ንኽእል ኢና። ጸገም የብሉን። ጥራሕ ተኣሰሩ፣ ተሓተቱ። ጥቕዓት ተበፂሑኩም ድምፂ ንኾን ኢና፣ ተሓተቱ። ድምፂ ክንኮነልኩም ኢና፣ ተኣሰሩ ዋላ እያ። ኣታ ንስኻ እንታይ ኢኻ ንስኻ? ንቐደም ምስ ተኣሰረ ድምፂ ካብ ትኾነሉ ንቐደም ዶ ጥዑይ ድምፂ ኣይተመሓላልፈሉን? እንታይ ኢና እባ ንሕናስ ብስሩ እንታይ እዩ እቲ ዘረባ ናበይ ናበይ እዩ ማለት እዩ? ኣቤት ሓበሻ እኮ ዕንቂ ዝኾነ ትውልዲ እዩ እኒሀ ባይዘወይ። ሓራይ እስኪ በሉ ቀጸልና፣ ቀጸልና እስኪ። እስኪ ንስኻ መንእሰይ ወስኽ። መንግስቲ ጌርካኒ ግን ብምሉኦም እሪ ቁፅር ኣቢለ በተለይ ብላዕሊ ዘለዉ ብራያ ገፅ ዘለዉ ብምሉእ እቲ መሬት ንዓኻ ክህበካ እየ። ግን ያው በቲ ፖስት ዝተባህለ ነገራት ተቐናቢሩ እሞ ከዓ ካብቲ ናብቲ ዘይመስል ቪድዮ ተቐናቢሩ ብኸምኡ ዓይነት ስለ ዝፈረድኩም ንእውነት ሓዚነ እውን። ግን ናይ የትኛውም ፖለቲካ ኣራማድም ይኾንኩን ናይ የትኛውም ማሕበረሰብ ዝፀልእም ይኾንኩን እታ ዘለትን ንባዕሊ ንኢሳትኒ ኣላ። እታ ትግራይ ንባዕላ ከም ትግራይ ንኢሳትኒ ኣላ። ራያ ልዕለይ ዝፈትዎ ሰብ የለን። ናይ ራያ ማሕበረሰብ ዓደይ ህዝበይ ጎነ እዩ። ካብታ ተወለድኩላ ቀፂለ ከይደ ዝረኣኽዎም ማሕበረሰብ ናይ ራያ እዩ። ሕዚ ኣብ ቀረባ ግዜ እዩ እንዲያውም ወዲ ዓድዋ ምዃነይ ፈሊጥኩም እምበር ብዙሕ ሰብ ወዲ ራያ ይመስሉ ነይሩ። ንዑ ክንዱ ዝኣክል እዩ ነቲ ቦታ ዘለና። ስለዚ ናብ ዘይኮነ ህዝቢ ንክተባልዑ ዘይኮነ ነገር ክትገብሩ ትገብሩ ሓደ ሓደ ሰባት ብጣዕሚ ለፅልእ። ሓራይ ፅቡቕ። መግለፂ እዩ ሕማምካ። እሺ። ክትቅልዱ? በርሀ ይሙት ለይቀለድኩ። ዋ። ስምዒ ዶ? እንታይ በለ? ሰሙን ትረጉድ። ሰሙን ትቐጥን ኣለኻሲ ናቱ መግለፂ ባህሪ እዩ ኢሉ። ከመይ በለ? ተስፋ ዝህብ መግለፂ ክትሰምዕ ከለኻ ትረጉድ። ትቐስን እሞ ረኺ ትረጉድ። ተስፋ ዘስእን መግለፂ ክትሰምዕ ከለኻ ተስፋ ትስእን እሞ ትቐጥን። ዓይነይ ወትሪ ዓያሪ። ብልግና ሀመዱን ለመደገፍ ሰው መሆን በቂ ነው። አሜሪካ ስድስት መንግስት ቀይራለች። አንድ ቀን ምርጫ ተካሂዶ የማያውቅበት ኤርትራ፣ ሰው 40 ዓመት 50 ዓመት ከሚስቱ ጋር ነው የሚኖረው። ኤርትራ እኮ ሀገር ናት፣ አላገባትም። ሚስቱ አይደለችም ለኢሳያስ። ምርጫ ይካሄዳል። ብልግና ሀመዱ ያሸንፋል። ኤርትራ ነፃ ትሆናለች። ያሸንፋል። ዓደይ ክኣቱ ጥራይ ስለ ዝደሊ ሃገር ክሸይጥ እየ ኢሉ ዝኣምን መንእሰይ እዩ ዝረኣነ መብዛሕትኡ ማለት እዩ። ሃገር ሸይጣ ኣነ ዓደይ ክኣቱ ኣብ ዘለኹዎ ዘይተርፍ ደኣ። ሃገረ ሸጣ እንተኾይነ እኮ ኣብ ዘለኹዎ ሃገር ክነብር እኮ እየ ዝመርጽ ኣነ። ሸየጣ ዓዱ ግን ዓድኻ ንኽትኣቱሲ ኣብ ዘለኻዮ ዓዲ ኮይንካ ክትቃለሰላ፣ ዲፕሎማስያዊ ዓቕምኻ ቢልድ ክትገብር፣ ብዛዕባ ሃገርካ ክትሓስብ፣ ብዛዕባ እቲ ሰላም ስኢንካዮ ዘለኻ ምስ ህዝቢ ትግራይን ህዝቢ ኤርትራን እንታይ ጸገም ኢልካ ክትርኢ ክትፍትን ደኣ ይገብረካ እምበር፣ ዋ፣ ሃገር ሸጥካ ኣበይ ክትኣቱ? መን ከድፈካ? እስኪ ገድሊ ተጀሚራ ወዲ ኣስፍሃ ኢሎም እስኪ። ኣይ፣ ገድሊ እምበኣር ከምዚ እያ እስኪ። ከይደ ኣለኹ ጸዊዓትና ዓደየ፣ ዓደየ፣ ብርጌደይ ኣስዕቡለይ፣ ብርጌደይ። ሓራይ፣ ደሓን፣ ደሓን። ሕጂ ማለት ከምዚ ቀልዲ እንዲኹም ገለ ገለ ጀሚርኩም ማለት እዩ። ኣነ ግን ከም ዝመስለኒ ብጣዕሚ ዝሕዝን እኳ ደኣ እምበር ዝቕለደሉ ኣይኮነን ማለት እዩ። ኣብዚ ሕጂ ሰዓት ሓጋዚ ተተልዎ፣ ምናልባት ብዝተፈላለዩ ነገራት እዩ ሰብ ካሊእ ዕላማታት ዕማማት ክህልዎ ኣለዎ። ስለዚ ኣነ ብወገነይ ከም ሓደ መንእሰይ ከምዚ ክርኢ ተለኹ ክዳኑ ሓፂቡ ምኽዳኑ ኣይኮነን፣ ግን ከምዚ ምግባሩ ሲ ማለት ዘስሕቕ ዘቐልል ኣይኮነን። ዛትስ ኦኬ እዩ ማለት እዩ። ሓራይ፣ ቀጸልና ናብቲ ቀጺሉ ዘሎ ዕጥቃዊ ቃልሲ። ዕጥቃዊ ቃልሲ ገለ ዝበሃል ዘሎ ብመሰረቱ ከምዚ ሕጂ ኪሮስ ሓውና ኪሮስ ኣስፍሃ ዝበሎ ገለ ዘይኮነ፣ እቲ ክውንነት ናይ 60ታት ናይ 70ታት ደጊሙ ክምለስ ኣይክእልን እዩ ፈጺሙ። ሽዑ ምኽንያት ነይርዎ እዩ። ሕጂ ግን ከምኡ ዓይነት ምኽንያት የለን። ክውንነት ናይ ኤርትራ ንኸምኡ ዝጸውር ኣይኮነን፣ ኣይኮነን። ሕጂ ከምቲ ናይ 60ታት ገለመለ ዝነበረ ቁምጣ ስረ ጌርካ፣ ጋምባለ፣ ኮንጎ ጌርካ እንዳለገብካ ገለመለ እሾኽ እንዳተወጋእካ ወትኤቨር ትኸደሉ መስርሕ ከምኡ ዓይነት የለን፣ የለን። ሕጂ እቲ ዝዓበየ ቃልሲ፣ እቲ ዝዓበየ ለውጢ ናይ ሳይበር ዋር እዩ፣ ናይ ሜድያ ቃልሲ እዩ። ኣነ ናይ ሳይበር ዋር ክብል ከሎ ናይ ሚድያ ቃልሲ እዩ። ናይ ሚድያ ቃልሲ በል ሳይበር ሴኩሪቲ ገለ ክሓስብ ኢለ ነይረ። ኣየ ናይ ፋየርዎል ገለ እዩ እሞ እንታይ እዩ ዝበሃል? በታቲኽካ ገለ ክትኣቱ፣ ኣየ ናይ ሴኩሪቲ እንታይ እዩ ዝበሃል? ትሬት ኢሎም ማለት ሴኩሪቲ ትሬትስ ኢሎም። ነዮም ኢኻ ፈናቒልካ ክትኣቱ፣ ነዮም ኢኻ ኤቲካል ሃከር ወይ ከዓ ብላክ ሃከር ኮይንካ ማለት እዩ ሃክ ክትገብረ። ስክሪፕት ናበይ ዓዲ ኢኻ ክትልእኽ እስኪ? በየናይ ዳታቤዝ? SQL ኢንጀክሽን እዩ ሓይሽ ጌርና እንታይ እዩ ዝበሃል ክንገብር ንእሽተይ ከምዚ ጣዕጣዕ ቢልና ኧረ ግደፉና ኣይተስሕቑና። ናትና በቃ ከምኡ እዩ። ከምቲ ናይ ቀደም ዝበሃል ነገር የለን። ዝዕኒ የለ። ሎሚ ኣብ ዘለኻዮ ኮይንካ እዩ። የለን ከምኡ ዝበሃል። ሰብ እንዳበላዕኻ፣ ከምቲ ናይ ቀደም ዝነበረ ርኹስ ዝኾነ ስራሕትታት እውን ሕማቓት ነገራትን እንዳተፈጸሙ ማለት እዩ። ንግዚኡ ኣናእሽለይ ዝመስሉ ዓወታት ዝመስሉ ሰብ ብምቕታል፣ ዝኾነ ዓዲ ብምድምሳስ፣ ብምህሳስ ዝፍጠር ዓወት ቀጻልነት ዘይብሉ፣ ቀጻሊ ጀነሬሽን ግን ዕዳን ሰከምን ሒዙ ዝመጸ ነገር እዩ ማለት እዩ። ዋላ ሓንቲ ነገር የብሉን ቃልሲ፣ ውግእ፣ ኲናት ገለ ዝበሃል ነገር። ቃልሲ ማለት ነቲ ጠቕላላ ዓውደ ውግእ እየብልን፣ ነቲ ጠቕላላ ሕድሕድ ዓውደ ውግእ ድማ ድምር ናይቲ ኲናት ውጽኢት ኣይኮነን። ግን በብዝተፈላለዩ መንገድታት ማለት እዩ፣ ነናይ ባዕሎም ዝኾነ ትርጉም ኣለዎም እንዲ በብስኬሎም። ቃልሲ ክትብል ከለኻ ሰላማዊ ቃልሲ ኢልካ ዘረባ ስለ ዘይብሉ፣ ሓደ ሓደ ግዜ ምፍሕፍሑ ስለ ዘይተርፎ፣ ግን ክትቃለስ ወይ ከዓ ክትዛረብ ከም ዝበልካዮ ድማ ሚድያ የድልየካ። እንድሕር ደኣ ኮይኑ ሚድያ ብኣግባቡ ክትጥቀም ጽቡቕ እዩ። እቲ ንስኻ ዝበልካዮ መማረጺ ግን እንዳፈላለና ዋ ሳይበር ምንታይ ኣሎ ኮይኑ ኣብ ዓድና ጮማ እንታይ ትብል ኣለኻ ኢኻ? ናይ ሚድያ ሳይበር ካብቲ ሓደ ሚድያ ማለት እኮ ጋይድ ማለት እዩ፣ መንገዲ ሚድየም ማለት እኮ እዩ። ሕጂስ ኔትወርክ ተዘርጊሑሉ ዘይፈልጥ ዓዲ ብኣውርኡ ማለት እዩ። 2G ፈረስት ጀነሬሽን ናይ ቴክስት እንታይ ዝበሃል ኣገልግሎት ዋና ቴክስት ጥራሕ ዘለዎ ዓዲ እኮ ክህሉ ይኽእል እዩ ኣብ ዓድና ማለት። እንታይ ኢኻ ትቐልድ ዘለኻ? ግደፍ እባ። እሺ፣ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩምና ኣዝየ ኣዝየ ዘመስግን ማለት እዩ። ሉኣም ቅነ ክኾነልኩም እየ ዝምነ። ዳሕና ቀንዩታ፣ ጸጽቡቕ የስምዐና። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።